ክቡራት ስድራና፣ ከመይ ኣለኹም? ደሓን ዶ ኣለኹም? ሰላም ክትህልዉ በዓልቲ ምሉእ ተስፋ እየ። እሞ ሎማዓንቲ ድማ ካብ ጠለብኩም ማለት እዩ፣ ካብቲ ብጣዕሚ ብጣዕሚ ብዙሕ ግዜ ሓቲትኩምኒ ብዙሓት ሰባት፣ እቲ ሕቶ ከዓኒ እንታይ እዩ ከዓኒ፣ ኣነ እኳ ምስዚ ናይ ሕጂ ጾም ኣርብዓ እንዲ ዘሎ፣ ምስዚ ናይ ጾም ኣርብዓ ዝመጸ ሽሮ በርበረ፣ ናይ ገዓት መጺኡ ንጾም ኣርብዓ፣ ብጣዕሚ ደስ ኢሉኒ። ቪድዮ እውን ገይረሉ ነይረ፣ ርኢኹሞ። ብዙሓት ሰባት እውን ኦርደር ጌርኩም። ቴንኪዩ፣ ብጣዕሚ እየ ዘመስግን። ምስኡ ክመጽእ ብጣዕሚ ተጸብየዮ ነይረ፣ ምስኡ ኣይመጸን። ሕጂ ግን መጺኡ ማለት እዩ። ብጣዕሚ ብዙሕ ሰብ ሓቲትኒ፣ ቀመም በርበረ። መግቢ ክሰርሕ ከለኹ ኩሉ ግዜ እንታይ ዓይነት ቀመም ትጥቀሚ፣ ካበይ ኣምጺእኽዮ? ኩሉ ግዜ መግቢ ክሰርሕ ከለኹ ትሓቱኒ ነገር ማለት እዩ። ቀመም መጺኡ ኣሎ፣ ኣብ ናተይ ወብሳይት ኣዳሊናልኩም ኣለና። ኩሉ ቀመማት ተሓዋዊሱ ማለት እዩ። ካብ ኮረሪማ ጀሚሩ ኩሉ ቀመማት ማለት እዩ። እቲ ጸብሒ ክንሰርሕ ከለና ብጣዕሚ ብጣዕሚ ሞር ጣዕሚ ይህብ ጸብሕና ማለት እዩ። እቲ በርበረ ንገዝኦ እውን እኹል ቀመም ዘይብሉ ክኸውን ይኽእል እዩ፣ ከምቲ ንደልዮ። ስለዚ ነቲ በርበረኻ ገዚእኻ ጥዒምካ ቀመም በርበረ ትጥቀም። እቲ ጸብሕኻ ከዓኒ ብጣዕሚ ጥዑም ጨና ዘለዎ፣ ስንቕንቕንቕንቕ ዝብል ይኸውን ማለት እዩ። ኩሉ ነገር ዘለዎ ቀመም እዩ። ብጣዕሚ ጽቡቅ ቀመም እዩ። በዚ ኣጋጣሚ ከዓኒ እቲ ካባይ ትገዝእዎ በርበረ እኹል ቀመም እዩ ዘለዎ፣ ቀመም በርበረ ማለት እዩ። ሰብ ከኣ ይፈላለ እዩ፣ ብዙሕ ቀመም ዝፈቱ ኣሎ፣ ውሑድ ዝፈቱ ኣሎ። ጣዕምዎ ቅድም ጥዒምኩም ተብሎ ማለት እዩ። ኣብ ብዙሕ ነገር እየ ዝጥቀም ቀመም ኣነ፣ ከከም ዘድልዮ፣ ከከም ዓቐኑ ማለት እዩ። ግድን ንበርበረ ጥራሕ ኣይኮነን እዚ ቀመም ዝኸውን። ኣብ ብዙሕ ዓይነት መግብታት ንሰርሖ ክንጥቀመሉ ንኽእል ኢና። እዚ ቀመም እዚ ቀመም በርበረ እዩ። ኣብ ዘድልየኩም ነገር ክትጥቀምሉ ትኽእሉ ኢኹም እየ። ሎማዓንቲ ከምታ ዝበልኩኹም ካብ ጠለብኩም እዩ። ቀመም ሬዲ ኮይኑ ኣሎ። ኣብቲ ናተይ ወብሳይት ከምቲ ዝበልኩኹም ዘረባ ከየብዝሓልኩም፣ ኣብቲ ናተይ ወብሳይት ኣቲኹም ከዓኒ ረኣይዎ። ብዙሕ ነገር ኣሎ ከየትርፈልኩም። ካብ ሽሮ ጀሚሩ፣ ሽሮ በርበረ፣ ጠስሚ፣ ናይ ገዓት፣ ሕጂ ፋስጋ ቀርብ ኣሎ። ኩሉ ነገር ተዳልዩልኩም ኣሎ። ዝመጽእ ዘሎ ፋስጋ ብሩኽ ፋስጋ ይግበረልና። ስጋብ ሽዑ ከኣ ሰላም የቐንየና። ኣብ ቀጻሊ ስጋብ ንራኸብ ሰላምን ጥዕናን ቅሳነትን ንዓኹም። ቻው።